سلام كامير لغنكو برات قاهتلت مرة نيوس لما عنتون بحدشت حبريتهاتن تسفى زهون نهزب تقراي دس زبلون حدشت حبريتهات حيزا مات اللغو قندي نتوتاتو مسكي كذا فاخراكم جغنا سراويت تقراي بخل أنفات كموتون زغل تسعبوتات بمفنصح داقماي تاريخ زصحفولن جزءاتون رستون زهونا معراب تقراي نمملاس حدش وفري نمجمار اب تدالو خمزولون اب زحت ارقزي حدش نقر كامزولون زوء زلو حبريتهاتن اب ولقايت زوري زلو ورتاتن ون حيزنا لكم ماتينا لنا زي بزرزر كريو وينا اخيبا ازت سراويت تقراي اب زتفلالو كبابتات خايدو نيرو نايزيك اند تحسوتاتن انتاي نت نايتا اخيوان بزعبا انتاين ابي كبابتات كام زتخيدن ان من يوم زمرحو نيروم ات اخيبا زي نزبلون حدش تحبريتات بزيحمنالو ناباهون كنبلوينا ابوشت اهادوتات سراويت تقراي بمخانا حبريتا نتقلاي حليفهم زهوب زنبرو جاسوسات ويكع سللتي سقمت خمس توسدوم كام زجمرت نقيرولو زياتمون بزرزر كريومينا መንግስቲ ብልጽግና ብዛዕባ ጽምዶ ዝብሎ ዘሎን ዘመሓላልፎ ትእዛዝን ወነሎ ብዛዕባ እዚ እውን ሕፅር ዝበለ ሓበሬታ ናባኹም ክነብሎ ኢና ሕዚ ግን ብቐንዱ ናፍቲ ናይ ተስፋ ናይ ትግራይ ኣብ ትሕቲ ፈጣሪ ተስፋ ንገብረሎም ሰራዊትና ጅግና ሰራዊት TDF ሰራዊት ትግራይ ንዕኡ ዝምልከት ሓድሽ ዜና ኣለና ሼር እናገበርኩም ናኹሉ ንክበፅሕ ግበርዎ ሕዚ እውን ላይክ እናገበርኩም ጀምሮ ክብለኩም ይደለኹ ብረት ተኸታተልቲ ሰናይ ምክትታል ናብ ናይ መጀመርያ ምድላውና ክሕልፈኩም جغنا سراويت تقراي بخل أنفت كموصون زخل تتابوتات بمفنصح داقماي تاريخ زصحفولون جزءاتون رستون زخونه معراب تقراي نمملاس حدش معرف جمير يركب نجي زملكت كاب زتفلالي خاوتات زلو حبريتا يملغوت لو ارم 7 بسفيحو زنقسقاس زلو حد تسفى ناي حزب تقراي نايتي اب فقدو كندا تدبرو زلو وصو حزب تقراي نتي سان مدحنيت سان اخلي سان دابو سان انجرا بخلو بشجر بحمام بطميت زموت زلو حزبنا تسفى زخونه ارم 7 حزون عبيت زبالو عمامات النعمه ما يزركب حزون اتي افتي خباب زلو صلاي كساب رعيدو كساب زنبدبد كساب زهدم كساب ناي تدالو زبل مدلوات كساب زدالو اتي او حمارا زلو صلاي برغز انتاي يغبرلون زبل بزرزر اب دحر كريو اينا انتخونه كن حزيتي سراويت تግራይ زوريا ملاش اب تግራይ زلو خونه اتي بجنبار شررينا زلو ارم 7 حزون عبيتي صعقات زبالو مدلوات النعمم يم دركبو حزون اتي جغنا سراويتنا لعل مانم تسفا خنغبرلو زلنا لعل مانم تግራይ قنعيلا تاريخا كيدمسس حزبا خيبرس كل نغراتا نخيدمسس واغا خفيلو دمو نعصمتن كفيلو ابزي زبصحا سراويت TDF حزون عبي تسفا تحت فطاري تغيرلو نتي افقدو كندا زلو حزبنا نمملاس عبيت مدلوات عبيت صارتاتنا كايد يزركب نتي سلام ايدلن يلو سلام تحاسيمو ناب خوينات كخفت زدالو زلو صلا ادما أثر مسرته نخطف حزون نتي ناي حدا غزي ناي مጨረሻን رچز نمولع حزون اتي نبار ግዛትና ناي معراب تግራይ بأغبابو بግዚኡን حزي ناي مጨረሻ ساعت كم زخونن الرت كم زخونن اتي ناي سراويتنا دلونت برغص زي ابزي خمز خوينلو بزي خمز يدالولو خمز يقلزبل نسو نتي ناي وتادراو ديسيبلين زتحس كيخون حزون نسو كاب من نغار خنقطبينا انت خونه ግን እቲ ህዝብና ኣብ ሰራዊቱ ዘለዎ ተስፋ ንኸይጽልምት ሰራዊትና እንተ ዓይነት መንቀሳቀስ ይገብረሉ ንህዝብና ዝኸውን ንደሙን ዓጽሙን መስዋዕት ንምግባር ከምኡ ድማ ነታ ኩሉ ግዜ ዝብጀወላ ዘሎ ነታ ህይወቱ በብግዚኡ ዝኸፍለላ ዘሎ ትግራይ ግዝኣታ ንኸይቆረጽ ሕዝውን እቲ ዝተቆራረሰ ግዝኣታ ብዓቕሙ ኣብ ትሕቲ ፈጣሪ ንፈጣሪ ሒዙ ንህዝቡን ሒዙ መስዋዕት ንምኽፋል ዝተዘጋጀ ሰራዊት ትግራይ ሕዝውን በብኸባቢው ዓበይቲ መደላዋት ከም ዝገበረ እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ ባዕሎም እቶም ፀላእቲ እውን ዝብልዎ ዘለው እዚ እዩ እቲ ኣርሚ 7 ብግንባር ሸረሪና ዓብይ ዝበሃል ስጋት ከም ዝፈጠረ እዩ እናተነገረ ትርከብ ነዚ ከረጋግፅ ዝኽእል ከዓ ካብ ኣባላት TDF ዝኾኑ እቶም ጀጋኑ ሓይልታት ትግራይ ዝበልዎ ሓደ መልእኽቲ ኣሎ ከምኡ ድማ መጠንቀቕታ ነቲ ወሪሩ ነቲ ግዝኣትና ወሪሩ ሒዙ ዘሎ ፀላኢ ዝሰደድዎ መጠንቀቕታን ህዝብናን ሰራዊትናን እውን ኣለርት ኮይኑ ክፅበ ከም ዘለዎን ዝሓልፍ መልእኽቲ ኣመሓላሊፎም ኣለዉ እስኪ ንሱ ሰሚዕና ንመለስ ያው ትሪእና ኣለኹም ንሕና ሕጂ ኩላህና
ግዛአትና ንምልሰሉ ሰዓት እዩ ኩላና ግዛአትና ንምልሰሉ ሰዓት ሕጂ ብዝሓፀረ እዋን ግዛአትና ክንመልስ ተኾይና ኩሉ ነበር ዓቕሚ ዘቡ ናብ ዝነበሮ መስርዕ ይኽተት ኣቱም ሰብ ንቃለስ ንሕና ህዝቢ ትግራይ ካሊእ መራይ ዘለና ሰባት ይኮነን ካሊእ መራይ ዘለና ተጋደልቲ ይኮነን ንሕና ሕብረት ኣውሮፓ ውዕል ፕሪቶሪያና 3 ዓመት ሙሉ ተጸቢናን ክሪአና ይከኣለን ፌደራል መንግስቱን ግዛአትና ከርከበና ይከኣለን ስደተኛ ናብ ዝነበሩ ክመልሰልና ይከኣለን ስለዚ ካብዝና ዓቐብትኒ ዓለም ኣሎ ዝበሃል ኣማራጭ ብሙሉ ተጠቒምና እዩ ንዓና ትኸውን ዓለም የለን እስካብ ሕጂ ግዛአትና ኣብ ኢድና ዘላ ኣብ ቅልጽምና ግዛአትና ከምታ ናይ ቅድሚ ሕጂ ዝነበርና እያ ኣብ ቅልጽምና ግዛአትና መንገዲ ሰላም ምን ተጻባው ደው ንምባል ተሓሲሞም ኩናት ንዝመረጹ ወረርቲ ሓይልታት ንዕኦም ንምድምሳስን ንምጥፋእን ምዃኑ ንኹሉ ግልጽ ክኸውን ኣለዎ እዩ ኣብ ሕዛእትና ዝኣተወ ብዕራይ ክንዘርዕ ሸዊትና ዝበልዐ ብሽመልና ክንሰልዖ ሰዓቱ ሕጂ እዩ ኮይኑ እዚኣ ንምግባር ከዓ ኣብዚኣ ተረኺብና ኣለና ኣብዚኣ ተረኸብናላ 692 ሰዓታት ኣብ ከቢድ ርብርብ ጸኒሕና ኣብ መዋዕል ቃልስና ተታሒዞም ዝነበሩ ብምሎም ሰዓታት ብምምሕያሽ በዚ መልክዕ እዚ ሓይሊ ጸላይ ኣዛቢና ንኽንድምስስ በዚ ኣጋጣሚ እዚ ኣብዚ ተረኺብና ኣለና እቲ ተሓሲቡ ተደልዩ ዘሎ ነገር ንኹልና ግልጽ ኮይኑ በዚ መልክዕ እዚ ኣብዚ ዝተቐመጥናሉ ነገር ግን ዶክሜንት የብልናን ዶክሜንት ከልወና እውን ተሓሲቡ እዩ ዶክሜንትና ጋህዲ ይኹን እዩ ዶክሜንትና ብቐጥታ ምስ ባንክታትና እዩ ዝተሓሓዝ ከምዚ ኢልካ ምንባር ኣይከኣልን ባርነት ኣይንቕበልን እምብል መግዛእቲ ኢና ወፊርና ዘለና በፈጻጽሙ በካየዱ ናይ ተጋሩ ቅዱ ኹናት ትዛዕበየ ናይ እግረኛታት ውግእ ንምግባር ኢና ኣብዚ ተዳሊና ዘለና እዙይ ማለት እንታይ ማለት እዩ ንሕይወት ዕርዩ ዘፀጥሮም ዘሰብቶም ነገር ሰብ ንሰብ ብምርኻብ ዝለዓለ ናይ እግረኛ ውግእ ዝካየደሉ ጉዳይ ምዃኑ ብግልፂ ኣብ ልምድና ርኢና ኢና እዚኦም ብኣግባቡን ብምዕቃብ ሓይሊ ሰብናን ተወስናን ብምርባሕ ኣብቲ ንገብሮ ኢድ ብኢድ ሰብ ንሰብ ብምርኻብ ኩሎም ናብ ረብሓታት ትግራይ ንምቕያር እቲ ናይ መወዳእታ ባነሪ ናይ መሰል ዓርሰ ውሳኔ ንቆርፀሉ ኣጋጣሚ ክቡራት ተኸታተልቲ ምኹም ትሰምዕዎ ዘለኹም እዩ እቲ ህዝቢ ትግራይ ተስፋ ዝኾኖ ብመስዋእቲ ኣቢሉ ብመስዋእቲ ብሂወቱን ኣካሉን ዕፁምቱን ደሙን ገቢሩ ሰላም ከምፀሉ ዝኸኣለ ነቲ ሕዝቢ በፂሕናዮ ዘለና ደረጃ ክንበፅሕ ዘኸኣለ ቲዲኤፍ ሰራዊትና ሰራዊት ትግራይ እዩ ሕዚ እውን ኩላትና ኩሉ ግዜ ኣብ ጎኒ ሰራዊትና ክንከውን ኣብ ጎኒ እቲ ውፁዕ ህዝቢ ትግራይ እቲ ኣብ ኬንዳ ተደብርዩ ሰኣን መድሓኒት ሰኣን ምግቢ ብጥሜትን ብሕማምን ዝመውት ዝውዳእ ዘሎ ህዝብና ንዕኡ ተስፋ ክንኮኑ ይግባአና ክብለኩም ይደሊ እቲ ሰራዊትና በብኸባቢ እዩ ዘሎ ሰራዊትና ድማ ሕዚ እውን ተስፋ ክነስንቆ ይግባአና ከምቲ ንሱ ሂወቱን ዕፁምቱን ንክግበር ዘይሰስዕ ንሕና ድማ ኣብ ጎኑ ከም ዘለና ክነርዮ ዝግበአና ሰዓት ኢና በፂሕና ዘለና ማለት እዩ ክቡራት ተኸታተልቲ እቲ ግዝኣት ሕዚ እውን ኣብ ዝሓፀረ ግዜ እቲ ርስትና ኣብ ዝሓፀረ ግዜ ክምለስ ከም ዝኾነ ድማ ዓበይቲ ዝኾኑ መረጋገፅታት እናወፅኦም ዝርከቡ ክቡራት ተኸታተልቲ ስለዚ እዩ ድማ ሕዚ እውን ኣብ ጎኒ ህዝብናን ኣብ ጎኒ ሰራዊትናን ሰራዊት ቲዲኤፍ ክንዓስል ከም ዝግበአና ካብ መሓላለፍ ዝደሊ ካብዚ ካብ መረብ ኒውስ ማለት እዩ ክቡራት ተኸታተልቲ እዚ ሓበሬታ እዚ ናብ ኩሉ ንክበፅሕ ሼር ምግባር ኣይትረስዑ ሕዚ እውን نفس ናይ ቀጻሊ ሓበሬታና ክሕልፈኩም ከለኹ ኣኼባ ኣዘንቲ ሰራዊት ትግራይ ኣብ ዝተፈላለዩ ከባብታት ከም ዝተኻየዱ እናተነገረ ጸኒሑ ብርግጽ እቲ ኣኼባታት ብምሉኡ ተገይሩ ተኻይዱ ክሳብ ዝውዳእ ምንም ከይበልና ጸኒሕና ኢና ሕዚ ግን እቲ ኣኼባ ሙሉእ ብምሉእ ስለ ዝተዛዘመ ማለት እውን ኣብ ከባብታት ተሸራሮ ኣብ ከባብታት ናይ ኣላማጣን ኣብ ዝተፈላለዩ ከባብታት ናይ ትግራይ ብኣርሚ ደረጃ ብኣመራርሓ ደረጃ ዓበይቲ ዝበሃሉ ኣኼባታት እናተኻየዱ ቀኒዮም ኣለዉ
ብፍላይ ድማ እቲ ብድሕሪቲ ኣብ ከባብታት ገምሃሎ ማለት እውን ኣብ ከባብታት ሸራሮ ዝተኻየደ ዝሓለፈ ብስርዓት ብልፅግና ዝተኻየደ ናይ ድሮን ደብዳብ ስዒቡ ኣብ ሸራሮ ብናይ ኣርሚ 13 ኣመራርሓታትን እቶም ኣብቲ ናይ ምዕራብ ግንባር ኣመራርሓ ናብ ዝተረኸብሉ ግዜ ናይ መሪሕነት ስብሰባ ከም ዝተኻየደን ነቶም ኣብኡ መስዋዕቲ ዝኸፈሉ ኣሕዋትናን ጀጋኑ ሰራዊት ትግራይን ድማ ዝኽሪ ናይ ብፆት ከም ዝተገበረሎም እቲ ዝወፅእ ሓበሬታ ዘመላኽት ዘሎ ኣብቲ ኣኼባ ንሱ ብዙሓት ምይይጣት ከም ዝተገበሩን ብዙሓት ገምጋማት እውን ከም ዝተገበሩን ከም ዝተኻየዱን እቲ ዝወፅእ ዘሎ ሓበሬታ ኣመላኺቱ ዘሎ ብኣላማጣ ግንባር ድማ ክንርኢ ከለና ናይ ኣዛዚ ናይ ደቡብ ግንባር ዝኾነ ጀነራል ጆን መዲድ ዝመርሖ ኣኼባ ከም ዝተኻየደ እዩ እቲ ዝወፅእ ዘሎ ሓበሬታ ኣመላኺቱ ዘሎ ኣብዚ ግንባር እዚ እውን ናይ ዓበይቲ ናይ ኣርሚ ኣዘዝቲ ሓዊሱ ኣብቶም ማእኸላይ ኢንተርሚዲየት ዝበሃሉን ዓበይቲ ኣብ መሪሕነትን ዓብይ ዝበሃል ገምጋምን ስሩዕ ገምጋም ከም ዘካየዱ እዩ ዝነገር ዘሎ ሰራዊትና ሕዚ እውን ስታንድ ባይ ኮይኑ ዘሎ ኣብዚ ሰዓት እዚ ሰራዊትና ሙሉእ ቁመንኡ ኣብ ዘተኣማምን ደረጃ ከም ዘሎ ክገልፀልኩም ዝደሊ ክብረት ተኸታተልቲ ብዘጋጣሚ ከዓ ሕዚ እውን ካብ ዝተፈላለየ ቦታ ብዝተፈላለየ ዓይነት ፀላኢ ክመፆ ዝኽእል ተፃብኦታት ብትብዓትን ብጅግንነትን ብዓወትን ከምቲ ናይ ኩሉ ግዜ ዓወት ዝልመዱ ሰራዊትና ክምክተሉ ዝኽእል ኣግባብ ተፈጢሩ ከም ዘሎን እቲ ሃዋህው ሕዚ እውን ንቅድሚት ናይ መኸተ ግዜ ክኸውን ከም ዝኽእልን ኢሎም ከም ዝገምገሙን እዩ እቲ ዝወፅእ ዘሎ ሓበሬታ ኣመላኺቱ ዘሎ ክቡራት ተኸታተልቲ ሕዚ እውን ዙርያ ምላሽ ኣብ ትግራይን ኣብ ግንባር ሸረሪናን ዘሎ ሰራዊትና ሕዚ እውን ኣብ ዘተኣማምን ኣቋም ከም ዘሎ ክገልፀልኩም ዝደሊ ሕዚ እውን ከም ቀደም የለናን ተበልና ምግናን ኣይኮኑን ክቡራት ተኸታተልቲ ኣብ ሰዓት እዚ ሓደሽቲ ፓርትነራት ማለት እውን ሓደሽቲ ናይ ቃልሲ ማሓዙት ኣብ ዘጥረናሉ ግዜ ካልኦት ክዝረቡ ኣብ ሰዓት እዚ ክዝረቡ ዘይግብኦም ዓይነታት ምዕባለታት ኣብ ዘለሉ ሰዓት ሰራዊትና ሰራዊት ቲዲኤፍ ኣብ ዘተኣማምን ቁመና ከም ዘሎ ኣብ ሰዓት እዚ መረጋገፂ ክኸውን ዝኽእል ሓበሬታታት እናወፅአ ዝርከብ ማለት እዩ ክብረት ተኸታተልቲ ሕዚ እውን ኣብ ጎኒ ሰራዊትና ኣብ መንጎ ትውፅዕ ህዝብና ክንከውን ከም ዘለና ክሓልፈልኩም ዝደሊ ናብቲ ናይ ቀፃሊ ሓበሬታና ክሓልፈኩም ከለኹ ከዓ መንግስቲ ብልፅግና ብዛዕባ ፅምዶ ዝብሎ ዘሎን ዘመሓላልፎ ዘሎ መልእኽትታትን እውን ኣብ ሰዓት እዚ ንእሽተይ መገረምቲ ኮይኖም ረኺብናዮም ኣለና በብግዚኡ እታ ፅምዶ ትብል መንቅስቃስ ኣብ መንጎ ትግራይን ኤርትራን ከምኡውን ኣብ ፋኖን ናይ ሱዳን ሓይልታትን ተፈጢሩ ዘሎ እቲ ናይ ምትሕብባር ዲፕሎማስያዊ ኮነ ፖለቲካውን ወታደራውን ሓገዛት ናይ ምትሕግጋዝ ስራሕቲ ሕዚ እውን ርእሲ ሕማም ኮይንዎ ዘሎ ስራሕቲ ብልፅግና ነዛ መንቅስቃስ እዚኣ ንምብታን ዘይገብሮ ዘይፍንቅሎ እምኒ የለን ሕዚ እውን እቲ ፅምዶ እዚ ግን ብዓወት እናቐፀለ እዩ ዝርከብ ሕዚ እውን ኣብ ዝለዓለ ደረጃ ኣብ ዝለዓለ ጠርዚ በፂሑ ከም ዘሎ እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ በዚ መሰረት እዩ ከዓ እቲ ኣብ ስርዓት ብልፅግና በቢግዚኡ ነዚ ፅምዶ እዚ ነዚ ምንቅስቃስ እዚ ከፍርስ ኩሉ ግዜ ልኡኽቶ ሂቡ ብዙሓት ዕሱባት እናለኣኸ ብዝተፈላለየ መንገዲ ብዝተፈላለየ ሜላታት እናፈተነ ዝርከብ ክሳብ ሕዚ ግን ሕዚ እውን ንፀት እውን ክሳኽዐሉ ከም ዘይከኣለ እዩ ዝወፅእ ዘሎ ሓበሬታ እውን ዘመላኽት ዘሎ ተንተንቲ ፖለቲካ ክሕብሩ ክትንትኑ ከለዉ እውን ነዚ ነገር እዚ ሕዚ እውን ማዕረኽ እንደየናይ ሕማም ርእሲ ኮይኑ ከም ዘሎ ስርዓት ብልፅግና ብሰዓት እዚ ኣብ ስግኣት ወዲቐ ክብል ነንባዕሉ ብዙሕ ግዜ ግምግም ከም ዘሎን ዓበይቲ ዝበሃሉ ትእዛዛት ድማ ብኢንሳ ቢሉ ይመሓላለፍ ከም ዘሎን እቲ ዝፍፀም ዘሎ ኣብ ከባብታት ናይ ዶብ ናይ ኤርትራ ትግራይ ሱዳን ከምኡውን ኣምሓራ ዘሎ ፖለቲካውን ወታደራውን መንቅስቃሳት ድማ በቢግዚኡ ብዕቱብ ክቀሳቀሱን ክዕዘብዎን ከምኡ ድማ ክምርምርዎን ከም ዘለው ብዕቱብ እውን ክከታተልዎ ከም ዘለውን እቲ ናይ ኢንፎርሜሽን ፍሎ ወይ ከዓ ናይ ሓበሬታ መንቅስቃሳት ብዕቱብ ክከታተልዎ ከም ዘለውን ኢንሳ ሓለፍ ተቢሉ ትእዛዝ ከም ዝሃበን እዩ ዝወፅእ ዘሎ ሓበሬታ ኣቃሊዑ ዘሎ እቶም ጀነራላት ናይ ብልፅግናውን በቢግዚኡ ብዛዕባ እቲ ናይ ፅምዶ መንቅስቃሳት ገምጋም ይህቡ ከም ዘለውን እቲ ከመይ ዓይነት መንቅስቃስ ይግበር ከም ዘለውን ዝብል በቢግዚኡ እናተኣከቡ ሓበሬታ ይለዋወጡ ከም ዘለውን እዩ እቲ ዝወፅእ ምሽጥራዊ ሓበሬታ ኣቃሊዑ ዘሎ ማለት እዩ ክቡራት ተኸታተልቲ ሕዚ እውን እቲ ናይ ፅምዶ መንቅስቃስ ኣብ ናይ ብልፅግና መንደር ዓብይ ዝበሃል ሕማም ርእስን ጭንቀትን ፈጢሩ ከም ዘሎ እዩ እቲ ዝበፅሐና ሓበሬታ ኣቃሊዑ ዘሎ ናብቲ ናይ መወዳእታ ሓበሬታና ክንሕልፍ ከለና ከዓ ሕዚ እውን ሓደ ፅቡቅ ዜና ተሰሚዑ ኣሎ ኣብ ውሽጢ ኣሃዱታት ሰራዊት ትግራይ ብምዃን ሓበሬታ ንፀላኢ ኣሕሊፎም ዝህቡ ዝነበሩ ሰለልቲ ወይ ከዓ ጃሱሳት
ስጉምቲ ክውሰደሎም ተጀሚሩ ከም ዘሎ ዝወፅ ዘሎ ሓበሬታ ኣቃሊዑ ኣሎ። ኣስታት ልዕሊ 25 ዝኣኽሉ ሓበሬታ ሂብኩም ኢኹም ዝብሉ ጥርጡራት ስጉምቲ ከም ዝተወሰዶም እዩ እቲ ዝወፅእ ሓበሬታ ኣቃሊዑ ዘሎ። እዙይ ማዕረ ክንደየናይ ጠቃሚ ከም ዝኾነን ኣብ ሰዓት እዙይ ድማ እዋኑ ከም ዝኾነን እዩ ዘረጋግፅ። ከም ዝፍለጥ ኣብ ዝሓለፈ ኣብ ከባቢ ሸራሮ ከባቢ ገምሃሎ ዝተባሃለ ከባቢ ዝተፈፀመ ናይ ድሮን መጥቃዕቲ ካብ ኣባላት TDF ናይ ሓበሬታ ምሽላኽ ወይ ከዓ ካብቶም ኣብኡ ዘለዉ ከባብታት ሓበሬታ ናብቲ ናይ ፀላኢ ሓይሊ ከም ዘብፅሑ ዝጥርጥር ነገር ኮይኑ እዚ ኣቀዲሙ ሪዞልቭ ክግበር ክኢሉ ተዝነብር ነይሩ። ግን እዚ ሓበሬታ እዚ መጥቃዕቲ እዚ ኣቀዲሙ ተዘይበፅሕ ነይሩ፣ ጉድኣት እውን ተዘይበፅሕ ነይሩ ማለት እዩ። ክቡራት ተኸታተልቲ ሕዚ እውን ግዜኡ ኣይረፈደን። ነቲ ዝቕፅል ግዜና ነዊሕ ግዜ ኣሎ። እዞም ኣብ ውሽጢ ኣሃዱታት ትግራይ ኮነ ኣብ ውሽጢ ናይ ሰራዊት ትግራይ ኮነ ካልኦት ሲቪላውያን ጃሱሳት ወይ ከዓ ሰለልቲ በብግዚኡ እናኣረኻ ዘየዳግም ስጉምቲ ክውሰደሎም ከም ዘለዎን እዩ። በዚ ኣጋጣሚ እዚ ክንሕብር ንደሊ እቲ ተጀሚሩ ዘሎ ምንቅስቃስ ድማ ሕዚ እውን ነቲ ናይ ሰራዊትና ቁመና ዘስተኻኽልን ነቲ ሕዚ ዘሎ ቅዋምን ኣካይዳን ዘስተኻኽል ምዃኑ እዩ ዝነገር ዘሎ። ክቡራት ተኸታተልቲ እዚ ማዕረ ክንደየናይ ደስ ዝብል ከም ዝኾነ በዚ ኣጋጣሚ ክገልፀልኩም ይደሊ። ሕዚ እውን እቲ ሓበሬታ እዚ እቲ ስጉምቲ እዚ ቀፃሊ ክኸውን ኣብ ዝቕፅል ናይ ምንቅስቃሳት ናይ ሰራዊትና ሕዚ እውን ንሓይልታት ፀላኢ ሓበሬታ ሕሊፉ ዝህብ እንተሃልዩ ሕዚ እውን ዘየዳግም ስጉምቲ ክውሰድ ከም ዝኾነ ዝብል ሓበሬታ ናብ ኩሉ ተዘርጊሑ ከም ዘሎ እዩ ዝግለጽ ዘሎ። በዚ መሰረት እውን ድማ ነቶም ዝተወሰኑ ልዕሊ 25 ዝኾኑ ስጉምቲ ከም ዝተወሰደሎም ዝወፅእ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ እዚ ሕዚ እውን ኩላትና ናይ ኣብ ጎኒ TDF ኮይና ኣብ መንጎቲ ጅግና ሰራዊትና ኮይና ሕዚ እውን ኣንጻርቲ መኸተና ዝንቀሳቀሱ ዘለዉ ሰባት ድማ ወይ ስጉምቲ ክውሰደሎም ወይ ካብ ተግባሮም ንኽእረሙ ኩላትና ዝኽኣልናዮ ዓቕምና ንወፍ ክብለኩም ይደሊ። ክቡራት ተኸታተልቲ ኣነ ሎማዓት ዝነበረኒ ምድላው ብዝዛዚም ኣለኹ። ሰላም